ሰላም ዝኸበርኩም ተኸታተልቲ መደብና ኣብዛ ሓዳሽ መደብና ሂምፓስ ኢንተርተይንመንት ሎማዓንቲ ናይ መጀመርያ ቪድዮ ኢና ክንፅዕነልኩም። እዚ ከዓ ብጠለብኩም ኢና ሎማዓንቲ ክንፅዕነልኩም። እስ ከዓ ንድምፃዊ መላእካ ኣብርሃም ኣብዚ እዋን ብዛዕባ መንደላይ ትብል ደርፍ ኣዛራቢ ስለ ኮይና ዘላ ኣብ ሙሉእ ዓለም ብዛዕባ ንኸ ኣለና ኣብዛ ሳባና ሆቴል ኣለኹ ኢልና ኣሎ። ሕጂ ናብኡ ክነብና ናብቲ ሙሉእ ትሕዝቱ ድማ ምሳይ ሰዕቡ መልስ ንፈረቃ ንበርካ መንዳላይ መርሲ ሕዙ ዘይምሕር ሒዙ መንዳላይ መርሲ ሕዙ ዘይሰድድ ሒዙ ቴንክ ዩ ህዝቢ ኤርትራ እጅኹም ክብሎ ፈትካ በዚ ጋጣሚ ኣብ ቲክቶክ ዝመሰጠካ ስራሕተ ነ ኣብ ቲክቶክ ዝተሰርሐ መፅካ ዋርዮ ምኻዱ ማራት ሓቢና እምበር ናይ ባሓቂ እንተሎ ዘይሰብር ብፅፊዕት ስም ድምፂ ዋህራ ኣንበሳ እዩ ድህሎ እዩ ብምባል ኢካ መቀትካ ጀመርካ መን ኣንበሳ መን ይፈልካ መጀመርያ ርዲ እዩ እ ዓደ ወርቂ ሚዛን የለ ዝክንክፋ ዝሕዛ ዘይበለ የለ ሓይሊ ህዝቢ ኤርትራ እንታይ ሓይሊ ህዝቢ ኤርትራ እዚኣ ፍልጥቲኣታ መልሲ ሓፃርያ ሓድነት ስምረት እዩ ፍቕሪ ሃገር ከዓ እታ ሓንቲ ትደጋገም እያ ኣነ ኤርትራዊ ምዃነ ይሕቡን እየ ለካ ህዝቢ ሓሚሙ ነይሩ ኣሽሙ ኢሉ ገለ እ ብዙሕ ሰብ ድውለለ ዩ መላእክ ከምዚ ኳ በ ኣሎ ኣላታ ናይ ትማሊ ሓለ ንትብል መጠንቀታ ናይ ዘይሰምዐ ወገን ድያ ማመን ዝዓለመ ፍሉእ ርግፅ እምበር ዘይሰምዓካ ብሓለንጊ ኢኻ ተስምዖ ድሕሪ ኢሉ ከዓ ፍሉጥ እዩ እታ ኣብ ታሪክ ዝፈልጣ ሓለንጊ ስለ ዘላ ከምኡ ማለት እዩ ኣላ ሓለንጊ እታ ናይ ትማሊ ኣብቲ ወራራት ነበረታ ገድልየ ካብ ዩቲብ ንምስራዛ ከቢድ ውድ ምስራሕ እንተኮይኑ ገና ግን ነቲ ክሰምዕ ዘይደሊ እናደፍአት ትቅፅላለ ስለምንታይ ከምዚ ዓይነት ፈተና ተኸይዱ ወ ሰሚዐ ሰሚዐ ሕጂ እዚ መድረክ እዚ እዋን እዚ ትሪኦ ኣለካ ትውግእ ኣብ ናይ ሶሻል ሚድያ ምክርፋስ እዩ ዘሎ ብዙሕ እ ኤርትራዊ ከዓ ነዚ ኩሉ ነገር እቲ ዝበዝሕ ርእቶታት ፕራውድ ቱ ኤሪትራ ዝብል እዩ ኤርትራውነትካ ክሳብ ክንምንታይ እዩ ናይ ብሓቂ እዚኣ ከምዚ ዓንተ ወይ ዝበልኩ ዕሳ ማለት እዩ proud to be Eritrean tibil rito ab comment qadam itmets nsa ertraw mkhon yhibun kab za'ab haban ka ilan za'am baba gon shokh khila tuhluwa kam hamas khila nmasalo alek waga allah leylay aday work mizan idi qurras sutunk fon zizan leylay kallo utuqni nagar ለይለይ ማኣስከሲን ክሕድር ግን ካብ ትሕሶታት ናይ ዛደርፊ እንተ ዘይሰምዕ ተፀፊዕ ይሰምዕ ዝብል ኣሎ እንታይ ክትምስል ነቲ ሓሳብ ኣስ ሕጂ ኩሉ ግዜ ንሓደ ሰብ ትልምኖ ለ ትብሎ ማሳሰሎ ብዙሕ ዕድላት እውን ትህቦ ኣይፋል እንድሕር ኢሉ ግን መወዳእቱ ፀፊዕኻ ንድሕር ብፅፊዒት ንድሕር ፈቲንካስ ኣይሰምዕን ዝብል የለን ድሕር ዘይሰምዕ ኣሎ ተፀፊዒ ትሰምዕ እዚ ፍሉጥ እዩ ሄኒ ፓስ ኢንተርተይንመንት ሕጂ ጀማሪት እያ ዘላ ብዙሕ ደጋፊ ሓጋዚ ትደልየሉ ኣብዚ እዋን ገና እግሪ ተኽሊ ስለ ዘላ ሕጂ ኩልኹም ፈተውቲ ብመንገዲ እዛ ቻነል እንሻላ ሓደ መዓልቲ የራኸበና ኸውን ክሳብ ሽዑ ግን ሸር ላይክ ሳብስክራይብ ምግባር ኣይትሕመቑ ኢኖካ ንዓኻ ከዓ ኣብ ዓወት ኢለይ ሓደ የዋርኩ ሚዛን ኢድ ቁረ